ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። እኽሊ ብገበታ፣ ሰብ ብያታ። ብመምህር መኮነን ተስፋይ። ንሲምፓዝየም ስነ ጽሑፍ ኤርትራ ሳንታ ክላራ ዘቕረበ ጽሑፍ። 10 መጋቢት 2018። ዝኸበርኩምን ዝኸበርክንን ዕዱማትን ተሳተፍትን፣ ዝኸበርኩም ኣዳለውቲ እዚ ሲምፓዝየም፣ ኣቐዲመ ነዚ ዕድመ ንዘቕረብኩምለይ ኣዳለውቲ እዚ ዋዕላ ደረት ኣልቦ ምስጋና የቕርብ። ኣዳለውቲ ኮሚቴ ኣብዚ ህዝብና ጠርናፊ ስኢኑ በብዝወጽኦ ነንፋንጥኡ ፋሕ ኢሉ ኣብ ዘለወሉ እዋን፣ ንምዕባለ ስነ ጽሑፍ ሃገርና ሓሲብኩም ነዚ ኣህላኺ ዝኾነ ዘይተኣደነ ግዜን ጉልበትን ዝሓትት ሲምፓዝየም ከተዳልዉ ምኽኣልኩም ሞሳኹም ካብ ውጽኢት እዚ ዋዕላ እዩ እሞ፣ ከም ሓሳብኩም ተበግሶኹም እዚ ዋዕላ ዕዉት ክኸውን ዘለኒ ትምኒተይ ይገልጽ። ኣብዚ ዋዕላ ዘቕርቦ ጽሑፍ መባእታዊ ሌላ ማሰን መልቀስን ትግርኛ ኮይኑ፣ ተሳታፊ ዘይፈልጦ ሓድሽ ነገር ሒዘ እቐርብ ኣለኹ ኢለ እኳ ኣይኣምንን። እንተኾነ፣ ሓደ ጥርኑፍ ንተገዳስነትና ዘዕቢ ጽሑፍ እዩ ክብል ግን እኽእል። ማሰን መልቀስን መኣስን ብኸመይን ጀሚሩ? ፍሉጣት ማሰኛታትናኸ በዓል መን ነይሮም? ሕጂኸ በዓል መን ኣለዉ? ማሰን መልቀስን ፍልልዮም እንታይ እዩ? ኣውሎን ማሰን ብምንታይ ይፈላለዩ? ወራዶ መርዓን ማሰኛን ዕዱም ማሰኛን ዝበሃሉ ከመይ ዝበሉ እዮም? መላቐስቲ ኣብ ቀብሪ ዝኽተልዎ ኣገባብ እንታይ ይመስል? ዝብሉ ሕቶታት ምስ መለስኩ፣ ገለ ፍሉጣት ማሰን መልቀስን ትግርኛ ጋቢዘ፣ ሕቶታት እንተልዩኩም ድማ ሕቶታትኩም መሊሰ ክፋነወኩም እየ። ቅድሚ ማሰን መልቀስን ብኸመይ ጀሚሩ ንዝብል ሕቶ ምምላሰይ፣ ብዓቢኡ ባህሊ እንታይ እዩ? ባህልን ልምድንከ እንታይ ፍልልዮም? ያታኸ ኣብ ትሕቲ ምንታይ ይምደብ? ዝብል ገለ መብርሂ ክህብ ክፍትን። ያታ ካብ ኣፍ ናብ ኣፍ እናተመሓላለፈ ዝጸንሐ ናይ ጥንቲ ዛንታ፣ ኣፈ ታሪኽ፣ ብሂል ጽዋ እዩ። ባህሊ ትርጉሙ ብመሰረት ተኪኤ ተስፋይ ዘዳለዎ መዝገበ ቃላት ትግርኛ ብትግርኛ፣ ባህሊ ሓሳብ፣ ንግግር፣ ንጥፈት፣ ስርሓተ ኢድ ዘጠቓለለ፣ ሰብ ንኽመሃርን ንመጻኢ ወለዶ ዝኸውን ፍልጠት ድማ ንምውራስ ኣብ ዘለዎ ድልየት እተመርኮሰ፣ ተወሃሂዱ ዝቖመ ጠባይ ደቂ ሰብ ትውፊት እዩ ይብል። ልማድ ንዝብል ቃል ድማ መርጌታ መርሃጽዮን መብራህቱ ኣብ ዘዳለውዎ ልሳን ኣግኣዚ ዘእም ግርማ ዘርእስቱ መዝገበ ቃላት ትግርኛ ብትግርኛ፣ ካብ ቀዳሞት ወለዲ ዝውረስ ባህሊ፣ ወግዒ፣ ኣገባብ፣ ወዘተ ይብሉ። ማሰ ኣፋዊ ስነ ግጥሚ ኮይኑ፣ ብኣፍ ጥራሕ ዝግጠም፣ ኣብ ግዜ ሓጎስ ማለት ኣብ መርዓ፣ ከብካብ፣ ናይ መዘናግዒ ቦታታት፣ እንዳ ስዋ ወይ ከኣ እንዳ ሜስ፣ ወይ እውን ኣብ ዝኾነ ህዝቢ ዝእከበሉ ባይቶ፣ ወይ ድማ ኣኼባን ካልእ ካብ ሓዘን ወጻእን ዝቐርብ ኣፋዊ ግጥሚ እዩ። ማሰን ኣውሎን ተወራራሲ ስም እዩ ዘለዎ። ብሓፈሻ ግን ኣውሎ ብዝያዳ ንሕጽር ዝበለ ማሰ ወይ ግጥሚ መግለጺ እንጥቀመሉ ቃል እዩ። መልቀስ ኩልና ከም እንፈልጦ ካብ ምልቃስ ወይ ምብካይ ዝወጸ ቃል ኮይኑ፣ ኣብ ግዜ ሓዘን ንመዋቲ ንምንኣድን ታሪኹ ንምዝካርን ከምኡ ድማ ንሓዘንተኛ ንምጽንናዕን ዝግበር ኣፋዊ ግጥሚ እዩ። ንመልቀስ ዝገበሩ ሞያውያን መላቐስቲ ክንብሎም እንከለና፣ ንማሰ ዝገብሩ ድማ ማሰኛታት ንብሎም። ማሰኛ ኮይኑ መላቓሳይ ክኸውን ይኽእል። በዚ ድማ ማሰኛን መላቓሳይን ባሻይ እከለ፣ ወይ ኣቶ እከለ ንብል። ኣብ ገለ እውን ብመላቐስቲ ጥራሕ ዝፍለጡ ናይ ኣፋዊ ግጥሚ ሰብ ሞያ ኣለዉ። ንኣብነት፣ እቶም ክሳዕ ሕጂ ብህይወት ዘለዉ ኣቦታት፣ ኣቶ ሓድሽ ገብረገርግስን ኣቶ ኪዳነ ሕድሩን በበይኑ መጸውዒ ዘለዎም። ኣቶ ሓድሽ ብማሰኛ ክጽውዑ እንከለዉ፣ ኣቶ ኪዳነ ሕድሩ ግን መላቓሳይ ኣቶ ኪዳነ ሕድሩ ተባሂሎም እዮም ዝጽውዑ። ምኽንያት መጸውዒኦም ድማ ኣቶ ሓድሽ ዝያዳ ኣብ መርዓን ናይ ሓጎስ ኣጋጣሚታትን ክጸቕጡ እንከለዉ፣ ኣቶ ኪዳነ ሕድሩ ኸኣ ሓረስታይ ወራዲ ባሕሪ ምስ ምዃኖም ኣብ ቀብሪ ዝያዳ ዝርከቡ፣ ኣብ መርዓ ግን ብዙሕ ዘይርከቡን ኣብ ሞት ተዘካሪ ዝኾነ መልቀሳት ስለ ዝገበሩን እዩ። ማሰን መልቀስን ትግርኛ ካብ ጥንቲ ዝነበረን ዝውቱርን ምንባሩ ኩሉ ዝፈልጦ ሓቂ ኮይኑ፣ ብረገጽ ንኽንደይ ሚእቲ ዓመት ቀጺሉ ወይ ብትኽክል ብኸመይ ጀሚሩ ዝብል ሕቶ ክሳዕ ሕጂ ዘይተመለሰ ሕቶ እዩ። ተመራማሪ ቋንቋ ትግርኛ ኣቶ ሰለሙን ጸሃየ ብዛዕባ ማሰን መልቀስን ኣብ ዝገበሮ ሰፊሕ መጽናዕቲ፣ እቶም ብሰባት ክዝከሩ ዝኽእሉ ዝጠንተዉ ማሰኛ ኣይተ ፈለኪኖስ ኮይኖም፣ ካብ 1765 ክሳብ 1790 ማሰ ይብሉ ከም ዝነበሩ እዩ ክፍለጥ ክኢሉ። ኣይተ ፈለኪኖስ ኣብ ሎጎ ሳርዳ ይነብሩ ምንባሮም፣ በዓል ሎጎ ሳርዳ እዮም ዝብል እምንቶ ከም ዘሎ፣ ዳሕራይ እዋን ግን ኣብ ትግራይ ከይዶም ስለ ዝሰፈሩ፣ ብዛዕባኦም ብዙሕ ዝፍለጥ የለን። ሎጎ ሳርዳ ከም ዝኾኑ ዓዶም ግን በታ "ደጊም ዓደይ ከይምለሳ ዶ" እትብል ማስኦም ይፍለጡ። ንሶም ምስ ደቂ ዓዶም ደቂ ሎጎ ሳርዳ ላሞም ስለ ዝሓረድሎም፣ ቂም ስለ ዝገበሩ፣ ዓዲ ከም ዝለቐቑ ኣብቲ ማስኦም ይገልጽዎም። ዓዲ ስንካ ኒሄልኩም እገላ፣ ዳጉዶም ትነብር ምስ ዛዕጎላ፣ ጓል ቤቶም ትነብር ምስ ደገላ፣ ሓምሳ ኢሎም ጽዕኑ መሸላ፣ ብዘይ ጉርዲ፣ ብዘይ ኣንፊ ጨላ፣ ጓለይ ሓዘትኒ ሕደር ኢላ፣ ኣብ ኣዶታ ክሰርሕ ገበላ፣ ዓዲ ስንካ ኒሄልኩም ደጉዛይ፣ ስጋ ዝቐለቦም ጉርዚ ጉርዛይ፣ ተንኮል ዘይፈልጡ ህጃይ ምጃይ፣ ኣብ ኣባ ከይትኸውን ገዛይ፣ ዓዲ ስኒሄልኩም ደሪጨን፣ ዘሪእካዮ ዝበቁል ሓሪጨን፣ ናብ እምባ ክወጻ ተረቢጸን፣ ጥኑሳት ተወድኣ ረረጊጸን፣ ዓዲ ስኒሄልኩም ዘርኢ ሞሲ፣ ቀላይ ራዛ እሞ ይገብሩ ማሕረሲ፣ ትንፋሶም ዘየርክብ ኣቐሺ፣ ዓዲ ስኒሄልኩም ኣብ ደጊዐን፣ ብቐጭን ዝኸዳ ተሸኒዐን፣ ኣብ ጽላል ዝውዕላ ተጸጊዐን፣ ዓዲ ስኒሄልኩም ሽመጃና፣ ተጎልጎሎም በጊዕ ዘኽዳና፣ ኣብ ጽላል መዓሎም፣ ኣብ ሞሞና፣ መስተይቶም ንእሽቶ ቅምጫና፣ ኣብ ኣዶታ ክንሰርሓ ገዛና፣ ዓዲ ስኒሄልኩም ወደከለ፣ ዘረባኦም ቶሎ ዘይፍለ፣ ጊሓት ዒሉ ንምሸት ሂለለ፣ ዓዲ ስኒሄልኩም ኣግዓ ጥርቀ፣ ሓሻክሮም እንጎሹ ወርቀ፣ ኣደራሾም ብጠጂ ዝጠልቀ፣ ንሳቶም ገዲፍካ እንዳመን ትዕቀ፣ ዓዲ ስኒሄልኩም ሰብ ዓዳሞ፣ ጾም ሓዲሮም መጸበቕቲ ህድሞ፣ ዓዲ ስኒሄልኩም ምስ ርኹሶ፣ ንኣታቶም ጥሕሎ ንጓል ቤቶም በሶ፣ ንኣታቶም ርግኦ ንጓል ቤቶም ዓውሶ፣ ሓደ ወደይ ዶታ ኣብኣ ክሕውሶ፣ ዓዲ ኣሎና ክብሉ ድዮም ለጎ፣ ጽቡቕ ዘይክደኑ ዘይኣደጎ፣ ጸብሒ ዘይፈልጡ ዘይማልጎ፣ ጥጥቖ ቀለቦም ወትሩ ምጎ፣ ምጎ ብምጉኡ በታ ድርጎ፣ ሓደ ወደይሲ ኣብዚ ናይ ሓድጎ፣ ተድላይ ዳሕዳሕክዎ ኸሞ፣ ንመላቐሳይ እንታይ ይግምገሞ፣ ፈረስ ማይ ረጊጽካ ስግር ማይ ስገሞ፣ ደጊም ዓደይ ከይምለስ ኣደሞ። ኣስማት ማሰኛታት ኤርትራ ንምዝርዛሮም ሓደ መጽሓፍ እውን ኣይኣክልን እዩ። እንተኾነ እቶም ጉንናት ኣኣብ ግዚኡ ክሳዕ ብመራሕቲ ሃገር ዝፍለጡ ዝነበሩን ማዕረ ሽጉጥን ካልእን ዝስለሙ ዝነበሩ ማሰኛታትን መላቐስትን ማሰኛ ኣቶ ሓድሽ ገብረገርግስ ኣጠቓሊሎም ኣብ ሓደ ማሰ ዘኪሮሞም ኣለዉ። ካሕሳይ ሰምዲ ናይ ክኢላታት ዕርዲ፣ ክኢላ ኢኹም ቀንዲ፣ ኣቦ ኢኹም ወላዲ፣ ኣይግዛእን ትብሉ ብባዕዲ። ኣቦይ ወልደድንግል፣ ቀደም ንስኹም፣ ሎሚ እውን ንስኹም፣ ይንቁሎ ርሓኹም፣ ሰሲኑ ዘርእኹም፣ ይንገር ኣሎ ሞያኹም። ብላታ ደበሳይ ወዲ ባሕረ ነጋሲ ጭሮም፣ ነዚኦም እዩ ታሪኽ ዝንገሮም፣ ፍሉጣት ደረስቲ፣ መኽበርቲ ሃገሮም። መልቀስ ናይ ኣቦይ ዑቕቢት፣ ማሰ ናይ ኣቦይ ዑቕቢት፣ ጸበል ኣቡነ ኣረጋዊ ፈውሲ ኣራዊት፣ ብእምኒ ዝስዕሩ ከም ቅዱስ ዳዊት። ኣቶ ጭሮም ወዲ ከንቲባ መዓሾ፣ ክቡር ኢኹም ዓቢ፣ ሰማእት ኢኹም ነቢ። ኣቦይ እምነቱ በዓል ንዕልቶ፣ ሳጎኦም ወርሒ ለይቶ፣ ማስኦም ክንደይ ይፍቶ፣ ሕማቕ ዘይዛረቡ ዒንቶ፣ ካሕሳይ ሸፉ፣ መዓር ኣፉ፣ ታሪኽ እንዳሕረወት ትውልዲ ዝገድፉ፣ ማሰኛታት እንተተቐይሞም ብቕኔ እዮም ዝጻረፉ። ኣብርሃ መድህን ኣብ ድኻታት እዮም ማሰ ዝብሉ፣ ከም ኣቦና ኣብርሃም ጋሻ ዝቕበሉ፣ ሓቀኛ ንኣምላኽ ዘገልግሉ። ኣቶ ገብረ መድህን ወዲ ቐሪጫ፣ ብዘመን ጣልያን ዘልቀስኩማ መልቀስ ኣብ ሓንጎል ህዝቢ ተቐሪጻ፣ ኣብ ናጽነት ሎሚ እንተዝኸውን ምወሰድኩም ብልጫ። ኤርትራ ዓድኹም ኢየሩሳሌም መሲላ፣ መሲላ ቅዱስ ሰሎሞን ዝሃነጻ፣ ተመልሶ ቐለተ ዘልቀስዎ፣ ማሰ ዝበልዎ፣ ኣብ መጻሕፍቲ ተሓቲሙ፣ ብፈላጣት ተተርጒሙ። ባሻይ በርሀ ኣሸራ፣ ኣቦታትኩም ኣብ ምዕምሓዛ ሓገግቲ፣ ክቡር ኢኹም ከም ሰንበት መዓልቲ፣ ኮኾብ ኢኹም ናይ ሃገር መብራህቲ። ተወልደ መዓሾ፣ ከልቅስ ከሎ ኣትሪሩ፣ ማሰ ክብል ከሎ ኣትሪሩ፣ ንሃገር እምበር ንጓና ዘይፈልጥ ኣቀባጢሩ። ኣቶ ገብረየሱስ ካሕሳይ፣ ክኢላ ኢኹም ከም ብላታ ደበሳይ፣ እንዳ ንጉስ ተዋሓሳይ፣ ክቡር ንሃገሮም ወዳሳይ፣ ሕመድ ሓላይ፣ ዘይሕምበስ ብርቱዕ ቀላይ፣ ዓይኒ ማይ ፈልፋላይ፣ ፍሉጥ ከኣላይ፣ ከም መሓመድ ነቢ፣ ንረቢ ኣገልጋላይ፣ ኣቶ ክፍላት ስሑል ቀርኒ፣ ኣቦ ዜማ በዓል ወኒ፣ ዓቢ እንግድዓ ጠፊእካኒ። ኣቶ ይከኣሎ፣ ካብ በረከቶም ዘውጽኡ ኣስራት በኹራት፣ ኣየ ክእለት ተኣምራት፣ ሸቃ ምስግና ምኩር ክእለቶም፣ ጻዕዳ ዕፉን ምህርቶም፣ በዓል ቀጢን ዘንጊ፣ ሓላው ርስቶም፣ ኣብ ሩባ በለሳየን ዝሰትያ ጥሪቶም፣ ሸውዓተ ለጎ፣ ምስ ኣርሓአን ዘግዘምወን ነዋልዶም፣ ኣቶ ክፍላት እንተሞቱ ብጉዑ፣ ኣቶ ይከኣሎ እንተሞቱ ብጉዑ፣ በዓል ኣቶ ገብረ መድህን እንደለዉ፣ በዓል ነጋሽ ባርያኡ፣ ንሃገሮም ጸኒዖም ዘጽንዑ። ዝበዝሑ ማሰኛታት ከምዚ ኢሎም ማሰ ምባል ይጅምሩ ነበሩ። ከምቲ ዝበልዎ ካሕሳይ ሰምዲ፣ እንጀራ ነይወፅእ ብዘይ መጉዲ፣ ኣብ ወሱዳ ፈውሲ ሕማም ከብዲ፣ ቅጫ ዓተር መጸበቒ መኣዲ፣ ሓያል ማሕጎማ ዘይወፅእ ሰጉዲ። ከምቲ ዝበልዎ ካሕሳይ ሰምዲ፣ ገለስ ኣሎ ብሴፍ ተጓማዲ፣ የውፅኣና ኸኣ ካብ ነዊሕ ጎዳጉዲ፣ ከየዐስወና ብብርቱዕ ራህዲ፣ ከየዕውረና ብኹልመት ገራዲ። ከም ወዮ ዝበልዎ ካሕሳይ ሰምዲ፣ ንፋስ ደጉዓ ብዘይ በረዳ ኸርዳዲ፣ ዋዒ ቆላ ብዘይ ድምፂ ኣሰንባዲ፣ ሓይሊ ሕጊ ብዘይ ይግባይ ቀርዳዲ፣ ጥሜት እኽሊ ብዘይ ሓዊ ዘባዲ፣ ሞት ድማ ብዘይ ለበዋ ሰዳዲ። ውሩይ ማሰኛን መላቓሳይን ኣቶ ተወልደ መዓሾ በዓል ዓዲ ጮማይ ኣውራጃ ሰራየ ወትሩ ማሰ ክብሉ እንከለዉ ፈለማ ንነብሶም ከምዚ ብምባል እዮም ዝጅምሩ። ኣነ እንድየ ተወልደ መዓሾ ወዲቐ ዝትንስእ ከም ኩዕሶ፣ ከም ከኒና ጥልያን ፈውሲ ዓሶ፣ ንሕሙም ዘረባ ዝፍውሶ፣ ንዓይዶ ክጠፍኣኒ ዘረባ፣ ቀዲደ ዝሰፍዮ ከም ዓለባ። ማሰኛታት ኣብ ክልተ እዮም ዝኽፈሉ። ዕዱምን ወራዲ መርዓን ተባሂሎም ከኣ ይፈላለዩ። ወራዲ መርዓ ማሰኛ ንጉስ ናይታ ዳስ ተባሂሉ ዝግለጽ ናይ ክብሪ ማሰኛ ናይቲ ዕለት እዩ። እንዳ ወዲ ነቲ መርዓ ከጸብቐሎም ቅድሚ ኣዋርሕ ብቖጸራ ዝሕዝዎ ማሰኛ ኮይኑ፣ ዝበዝሑ ሰብ ሃብትን ሰብ ማዕርግን ናብቶም ጓሎም ዝወስድሎም ዘለዉ እንዳ ጓል ምስ ኣተዉ፣ ከጸብቖምን ክንእዶምን ታሪኾም ክነግረሎምን መን ኣሎ ዝሓሸ ማሰኛ ተባሂሉ ዝምረጽ ኮይኑ፣ ዝበዝሕ ግዜ ተቋጸርቲ ንማሰኛ ሙሉእ ጻዕዳ ክዳን ከዲኖም ዝኣክል ገንዘብ ሂቦም እዮም ምስኦም መርዓ ዘውርድዎም። ዕዱም ዝበሃል ማሰኛ ከም ሰቡ ኣብቲ መርዓ ተዓዲሙ ዝኸይድ ኮይኑ፣ ቅድሚ ወራዲ መርዓ ማሰኛ ማሰ ክብል ዘይፍቀዶ፣ ድሕሪ ወራዲ መርዓ እውን ብሰናይ ፍቓድ ናይቲ ወራዲ መርዓ ማሰ ዝብልን ማሰኛ እዩ። ሓደ እዋን ኣቶ ሓድሽ ገብረገርግስ ፍልልይ ወራዲ መርዓን ዕዱም ማሰኛን ከይፈለጡን ነቲ ኣገባቡ ከይተረድእዎን እንከለዉ፣ ኣብ ሓደ ዳስ ቅድሚ ወራዲ መርዓ ማሰኛ ማሰ ኢሎም። ሽዑ ማሰኛ ወራዲ መርዓ ዝነበሩ ቤት ሰማዕቲ ዝዓዶም ኣቶ ሓድጉ ስዩም፣ ነቶም መንእሰይን ህዉኽን ማሰኛን ኣቶ ሓድሽ ገብረገርግስ ኣብቲ ዳስ ከምዚ ክብሉ ማሰ በሉሎም። ኣንታ ወዮም እንዳ ጋይም እንዳ ልብሱ፣ ወዮም እንዳ ጉዕላይ እንዳ ልብሱ፣ እንዳ ሳሩ እንዳ ሃብተ ሚካኤል እንዳ ልብሱ፣ ኣንታ ወዮም እንዳ ልብሱ፣ እዚኦም ዶ ኸኣ ናብ ማሰ ተመልሱ፣ ኣቦታቱ መሪና ጸንቂቖም ነይሮም ይትኩሱ፣ ዝቖልዓ ተጋግዩ ኣሎ፣ ብጻሕ በልዎ ኣባት ነብሱ። ኣቶ ሓድሽ ድሕርታ ማሰ ሙሉእ መዓልቲ ኣብቲ ዳስ ማሰ ከይበሉ ውዒሎም ናብ ዓዶም ተመልሱ። መላቐስቲ ኣብ ቀብሪ ስቕ ኢሎም ህሩግ ኢሎም ኣትዮም መልቀስ ኣይገብሩን እዮም። ሽሕ እኳ ዝኽፈሎም ገንዘብ ኣይሃሉ፣ ፍሉጥ ሰብ ኣብ ዝሞተሉ ግዜ ቅበሩና ተባሂሎም ንበይኖም ወረቐት ናይ ዕድመ ይለኣኸሎም እዩ። ሓደ እዋን ማሰኛን መላቐሳይን ኣቶ ገብረመድህን ብስራት ካብ ሓደ ዘይፈልጥዎ ሰብ ቅበሩና ዝብል ወረቐት መጾም። መዋቲ ወዲ ደግያት ዛፍላ እዩ ነይሩ። ሽዑ ኣብቲ ቀብሪ ምስ ከዱ፣ ቅድሚ ንመዋቲ ዘቕረብዎ መልቀስ ምልቃሶም ከምዚ በሉ፣ ከመይ ኢኹም ደግያት ዛፍላ፣ ደቂ ሸውዓተ ኢሮብ ደቂ ሓሰበላ፣ ወረቐትኩም መጺኣትኒ ድረስ ኢላ፣ እዛ ምጭሕጋር ወረቐት ስባ ኩሉ ኸኣላ፣ ብዓንተቦ ዘየጽናሕኩም ሌላ፣ ምስ ሞትካ ዶ ተደልዩ ኽኢላ። ኣብቲ ቀብሪ ተዓጠቕቲ በቕሊ ሰሪሮም ንቐባራይ ኣገባብ ንምትሓዝ ላዕልን ታሕትን እናበሉ ንመላቐስቲ በብዝመጽዎ ወረዳ እናጸውዑ እዮም መልቀስ ክገብሩ ዝዕድምዎም። እዚ ኣብ ሓደ ብዙሕ ሰብ ዝሳተፎ ናይ ፍሉጥ ሰብ ቀብሪ ክኸውን እንከሎ፣ ኣብቲ ደሓን ሰብ ዝርከበሉ ቀብሪ መላቓሳይ መልቀስ ክገብር እንተደልዩ፣ ካብቲ ደው ዝበለሉ ቦታ እትው ኢሉ ሓደ ስጉምቲ ሰጒሙ ደው ይብል። ጸኒሑ ካልኣይ ስጉምቲ ይስጉም። ጸኒሑ ሳልሳይ ስጉምቲ ሰጒሙ ደው ምስ በለ፣ ተዓጣቓይ መልቀሱ ከቕርብ ክሳብ ዘይፈቐደሉ መልቀስ ክገብር ኣይክእልን እዩ መላቐሳይ። እዚ ክብል እንከለኹ፣ ነቲ ኣገባብ ዘይጥሕሱ መላቐስቲ ፍጹም የለውን ወይ ኣይነበሩን ክንብል ኣይንኽእልን። ሸቃ ምስግና ሓደ ካብቶም ኣገባብ መልቀስ ጥሒሶም ዘልቀስዋ ተዘካሪት መልቀስ ኣላቶም። ሸቃ ምስግና ካብ ለጎ ናብ ቀር ሽብጢ ዝበሃል ዓዲ ኣብ ለጎ መኸዳ ሓትነኦም ሞይተን ክቐብሩ ኸዱ። ኣብቲ ቀብሪ ከልቅሱ ምስ ደለዩ፣ ሪጋኹም ሓዙ ብምባል ኣብ ሪጋ ነዊሕ ኣጸብዮሞም። ደሓር ከየልቀሱ እንከለዉ፣ ሰዓት ኣኺሉ እዩ፣ ክባረኹ እዩ በልዎም። ሸቃ ምስግና ኸኣ፣ ኣንታ ንመልቀስ ዶ ኣለዎ እዩ ኣዋዲ፣ ንመልቀስ ዶ ኸኣ ኣለዎ ቀይዲ፣ ኣንታ ካብ ርሑቕ ዓዲ እየ መጺአ፣ ካብ ርሑቕ መንገዲ፣ ወዮ ሓትነይ ደኣ ኮይናትኒ፣ ሓትነይ ቀንዲ፣ እምበር ኣነስ እኳ ኣይሓድርን ከያዲ እየ ከያዲ፣ ከመይ ኮታ ኣለኻ ሓጎስ ወዲ፣ ካብ በረኻ ዘእቱ ናብ ዓዲ፣ ብዙሓት እንካለዉ ተሰከምቲ ጉንዲ፣ ኣብዑር ኣሲሮም ዘየኺዱ ዓውዲ፣ ሓደ እውን ይውለድ መጥፍኢ ዓዲ፣ ሓደ እውን ይውለድ ኣራይ ጉንዲ፣ ከማኻ ዶ ኣልዩ ሓጎስ ወዲ። ሽዑ መግቢ ከይለኸፉ ዕዝር ኢሎም ከዱ። ሰብ ዓዲ ኸኣ ጸሪፉና ኢሎም ቁሩብ ኮርዮም ነበሩ ይበሃል። ኣብ ጻዕዳ ኮርሳ ዝበሃል ቦታ እዩ። ምብጻሕ ኣብ ክልተ ነይሩ። ኣቶ ነጋሽ ከኣ ነቲ ሓደ ኣልዒሎም ናይቲ ካልእ ገደፍዎ። ምስቲ ዝገድፍዎ ዘለዉ ፍቕሪ ነይርዎም። በዓልቲ ቤት ናይቲ ዝርሳዕ ዘሎ ሰብ ንኣቶ ነጋሽ ኣንታ ጠላም፣ ኣንታ ኸሓዲ!" ብምባል ጸርፊ ኣዝነበትሎም። ኣቶ ነጋሽ ካልኣይ ከልቅሱ ኢሎም ክኣትዉ ምስ ደለዩ፣ "ክጻረፍ እዩ" ኢሎም ቀባሮ ሕደግ ሕደግ በልዎም። ኣቶ ነጋሽ ግን ከም ዘይጻረፉ ሓቢሮም ድርግም በሉ። "ብሪ ሓውተይ ሓቃ ክትኩሪ፣ ከመይ ኣቢልካ ርሳዕ ፊተውራሪ፣ ኣብ ገዝኡ ዝሃበኒ ኽብሪ፣ ጮማ ዘብልዓኒ ብመታሪ፣ ጠጂ ዝሃበኒ ብቖርቋሪ፣ ባዕላትና ዘእተናዮ ግብሪ፣ ሓደ እንተሰሓቐ ሓደ ኹሪ፣ ነቲ ሓደ እንተነኣድካ ሓደ ቐሪ፣ ባዕላትና ዘእተናዮ ግብሪ፣ እምበር ንሳስ ሓቃ እያ ክትኩሪ።" ኣይተ ይፍጠር ገብረ ሚካኤል በዓል ምድርባ ጎሎ መኸዳ ትግራይ ንኸምዚ ልዕል ኢለ ንኸም በዓል ኣቶ ነጋሽ ካልኦትን መላቐስቲ ዝገጥሞም ጸገም ገጢሞምሉ ነይሮም። መላቐስቲ ከም ሰብ መጠን ክርስዑ ወይ ክዝንግዑ ይኽእሉ እዮም። ነዚ ግን ሓዘንተኛታት ኣብ ግምት ኣየእትውዎን እዮም። ኣብ ሓደ ቀብሪ ብሰንኪ ዝተፈላለየ ድሌት ቀባሮ ዘጋጠሞም ጸገም ከም ዝበሉ ኣቶ ይፍጠር፣ "ካብ ኩሉ መላቓሳይ ሸገሮ፣ ቀባራይ ጸሓይ ምስ መረሮ፣ ተዓጣቓይ ይብለካ ሕጽሮ፣ ሓዘንተኛ ብል ሓወይ ዘይዘከሮ፣ ሰፊርካ እሞ ተውርደን እልፊ ምዕሮ፣ ኣብ ቅድሚ ሰብ ይተርፋ ቁንጣሮ።" ግራዝማች መሓሪ ዝበሃሉ ሓረስታይ ነይሮም። ንሶም እውን ከምዚ ኢሎም ነይሮም፣ "መሓሪ ይጽግመኒ ድዩ ሰብ ዝገብሮ? ይትረፍያ እዩ ምዕራይ ጸሚድካ ትወፍሮ? ይትረፍ ዶ ኣላጀ መድፍዕ ዝተዘውትሮ? ኣይጽግመንን ሰብ ዝገብሮ፣ ኣይረኣኹን ግን ንኽኢላ ሰብ ከኽብሮ።" ኣቶ ነጋሽ ኣብ ሓደ ዓዲ ማሰ ክብሉ እንከለዉ ዝረኣዩ ባሻይ ባህታ ወልደ ማርያም በዓል ኣንበሰተ ገለባ መንነት ኣቶ ነጋሽ ምስ ሓተቱ፣ "ንዓ ዝወደይ፣ ምስ ሞትኩ ኣብ ቀብረይ ወዓል ሓደራ" በልዎም። በዛ ቃል እዚኣ ኸኣ ኣቶ ነጋሽ ኣብ ሞት እቶም ኣቦ ተረኺቦም መልቀስ ገበሩ። እታ መልቀስ፣ "ሞይትኩም ዶ ብላታ ሰነዱ፣ ወደከለ መርድእ እንተኸይዱ፣ ሕሙም እንተዘይኮይኑ ዝደቀሰ ብንእዱ፣ ኣባኹም ደኣ መን ክውዕል ዓዱ፣ ሽመጃና መርድእ እንተኸይዱ፣ እንትርፊ ሕሙም ዝደቀሰ ብንእዱ፣ ኣባኹም ደኣ መን ክውዕል ኣብ ዓዱ፣ 2000 ቅርሺ ኢሎም ዝዋረዱ፣ ክልተ ግራጫ ኢሎም ዝዋረዱ፣ ተዋሪዶም እንዳ ንጉስ እንተኸዱ፣ ሓያል ሰብ ኣይከም ቃሎም ዘፍርዱ፣ መን ርኢና ኣብ እግሮም ዘስግዱ፣ ሓቂ ተረጊጹ ሓራስ በዱ፣ ከም ዓለባ ዝስፈር ክሳዱ፣ ኣደራሽኩም ብርለ በረዱ፣ ቆፋፍኹም ጻዕዳ ጣፍ ተለቢዱ፣ ልቦናኹም ካብ ዓለባ ጽዕዱ፣ ቀኛዝማች ግራዝማች ዝወለዱ፣ እቶም ገሊኦም እንዳ ንጉስ ዝፈርዱ፣ ገሊኦም ኣብ ዑር ዝጸምዱ፣ ገሊኦም ብሰጋር ዝኸዱ፣ ሞይትኩም ዶ ብላታ ሰነዱ፣ 100 ዓመት እንድሕር ከዱ፣ መድኃኔ ዓለም እቀበልኩም ናብ ማኣዱ። ኣብ ኣሽራ እዩ። ቀሺ ስለ ዘይነበሮም ቀሺ ኣምጺኦም፣ ይኹን እምበር ብዙሕ ከይሰርሑ ሞቱ። ደጊሞም ከኣ ቀሺ ኣምጽኡ። ንሶም እውን ብዙሕ ከይጸንሑ ሞቱ። ሽዑ ኣቶ በርሀ ኣሽራ ከምዚ ክብሉ ወዮ በሉ፣ "እንታይ ኮንካ ሚካኤል ዓድና፣ ቆልዓ ከጠምቑልና፣ መስቀል ከሳልሙና፣ ቤተ ክርስቲያን ክዓጥኑልና፣ ቀሺ ኣምጺና፣ ሓላው ማዕተብ፣ ሓላው ክርስትና፣ እንተኾነ ወሲድካዮም ኣብ ቅድሚ ዓይንና፣ ግደፍ ከይንብል ዘይዓቕምና፣ እንደገና ኸኣ ቀሺ ኣምጺና፣ ወሲድካዮም ኣብ ቅድሚ ዓይንና፣ ግደፍ ከይንብል ከኣ ዘይዓቕምና፣ እሞ ንዕጸዋ እንተበልካስ ከኣ ነገፍትና፣ ኣነ ዶ ደኣ ሰበይተይ ክንዓጥና፣ ካባኻ ዶ ፈቲናያ ንሕና?" ማሰ ታሪኽ እዩ። ማሰ ያታ እዩ። መልቀስ እውን ካብ ማሰ ብዘይሓምቕ ዓቢ ታሪኽ ሒዙ ካብ ወለዶ ናብ ወለዶ ይሰጋገር። ብላታን ጌታን ሎሬንዞ ታእዛዝ ዘይፈልጥ ሰብ በቲ ኣብ ሞቶም ዝተለቕሰ መልቀስ ጥራሕ መን ከም ዝኾኑን ከመይ ዝበለ ታሪኽ ከም ዝነበሮምን ክርዳእ ይኽእል። ዘርኣይ ደረስ መን ከም ዝኾነ ኣብ ሞቱ ካብ ዝተገብረ መልቀስ ተበጊስካ ምርምር ክትገብር ትኽእል። ሓደ ሰብ ብስሚ ድዩ ተቐቲሉ ብጥይት፣ ብንቡር ሕማም ድዩ ሞይቱ ብሓደጋ፣ ለጋስ ዶ ነይሩ በቃቕ፣ ተመላላሳይ ቤተ ክርስቲያን ዶ ነይሩ ካልእ፣ ኣብ ሞቶም ካብ ዝተገብረ መልቀስ ምፍላጥ ይከኣል። በዚ ኸይኮነ ኣይተርፍን፣ ገለገለ ሰባት ከይሞትኩ መልቀሰይ ኣስምዑኒ ብምባል መላቐስቲ ዝዕድሙ። ናስር ፓሻ ኣቡበከር ሓደ ካብቶም ከይሞቱ ከለዉ መልቀሶም ክሰምዑ ዝደለዩ ምስሌነ ዓሳውርታ ዝነበሩ ፍሉጥ ኣቦ እዮም። ንሶም ከይሞቱ እንከለዉ ንባሻይ ተመልሶ ቀለተ ጸውዑለይ ብምባል ሽሻይ ቀሪቦም ብላዕ ስተ ምስ ኮነ፣ ባሻይ ተመልሶ ከምዚ ኢሎም መልቀስ ገበሩሎም። ጎይታየ፣ ጎይታየ፣ ንጉስ በዓንተቦ፣ ኣንቱም ዓርኪ በዓል ፋን፣ ንጉስ በዓል በዓንተቦ፣ ኣንቱም ዓርኪ ቡላ፣ ዓርኪ ኣዲ፣ ዓርኪ ኣየት በዓንተቦ፣ ኣንቱም ብሓቂ ዲኹም ደሊኹም ኣጋብቦ፣ ኣይትኽስትኑን ዶ ደኣ በዓንተቦ? ደጊም ከኣ ሕርድ ከብሉልኩም እዮም ሓንቲ ዓቦ፣ ድርብይ ከብሉኹም እዮም ኣብቲ ጎቦ፣ መቓብርኩም ዕረ ዝኸበቦ። ኩልኹም ከም እትፈልጥዎ፣ ኣብ ዝተፈላለየ ኣጋጣሚታት እውን ክጥቀስ ሰሚዕኩሞ ትኾኑ። ኣብ ግዜ ማሰኛ ኣይተ ወልደድንግል፣ ቀሺ ገድሉ፣ ኣብ ቀብሪ ኣይተ እምነቱ፣ ኣባ ሰሪ፣ በዓል መስሓል ወደከለ፣ መልቀስ ገይሮም ክንሶም፣ ደቆምን ቤተሰቡን ንወለድና ዝግባእ መልቀስ ኣይገበሩን ብምባል፣ ንቂሞም ዝድብስ፣ ንጽልኦም ዝድምስስ መተዓረቒ ድሕሪ ምግባር፣ ዝግባእ መልቀስ ምእንቲ ክገብሩሎም ካልኣይ ቀብሪ ቆጺሮም። ካልኣይ ቀብሪ ምስ ተገብረ፣ ኣይተ ወልደድንግል ኣብቲ ፈለማ ብዙሕ ታሪኽ ነይሩካ እሞ፣ ሎምስ ኣይነነገሮን ዝበልዎ፣ ንመባእስቶም መዋታይ ከምዚ ክብሉ መልቀስ ገበሩሎም። ገደ ከመዓልካ ገደ፣ መስሓል ዝዓድኻ ዒደ ዒደ፣ ተክፍኒ ዓድኻ ዒደ ዒደ፣ ኡፍ ከይበልዎ ዝነደደ፣ እንከይሰሓልዎ ዝበለደ፣ ከየብልዕዎ ዝመንጎደ፣ ገደ ከመዓልካ ገደ፣ ዘማት ቦሪ በዓል እልፊ ጽዕደ፣ ዘማት መሳፍሮ ምድሪ ከይረፈደ፣ እንታይ ዘይጉሄ እንዳኣለይ ብልበይ ፈሪደ፣ እምበር ደቂ ገዳይ እንዲና ደቂ ሓደ ልደ፣ ደቂ ቦኽራይ እንዲና ደቂ ሓደ ልደ፣ እትረፍዶ ንዓኻ ናተይ ልደ፣ ንኻልእ እኳ ዝኣቱ ንኢደ፣ ገደ ከመዓልካ ገደ፣ ንዓይን ንዓኻን ዘካሓደ፣ ኢደይ ኣእሲሩ ኳሕላ ላመይ ዘሕረደ፣ ኤህ በሉለይ ቀባራይ ከይከደ፣ ሸውዓተ ትውልዱ ስሩ ትብደ። ኣባሻይ ወልዱ ኣባዲ እምባ ብደሓን ከምዚ ክብሉ ኣልቂሶም ነይሮም ኣቶ ነጋሽ ሳግላ። መየትኩም ዶ ሃብታምን ርሑስን፣ ሓድግኹምስ እኳ ኣይንእስን፣ ኣመሓዳርን ሽደንን ሓራስን፣ ኣብ ዓውዲ ምህርትን ኩልሳስን፣ ኣብ ሕሩስ ዓርበታይን ሕሩስን፣ ኣለውኹም ሓድግን ኣናብስን፣ ይኾንዎም ሽመትን መቕደስን፣ ተማህለላ መስጊድን መቕደስን፣ ዓዲ ንጉስ ሃይለ ስላሴ ደኣ ጸሎትን መቕደስን፣ እምበር መከራ ብዙሕ እዩ ኣብ ወሳስን፣ ዓለም መሊኣላ ክስን ወቕስን፣ ዓለም መሊኣላ ብሓዊ ትረስን፣ ኣቦታትኩም ቢንያሚን ይሁዳን፣ ዓዲ ኣሕማኹም እግሪ ማንታን ሳርዳን፣ ዓዲ ኣቦኹም መስሓልን ማይ ጻዕዳን፣ ኣቦታትኩም ነጨልገስን ረዳን፣ መሓውርኩም ግራጫትን ወርዳን፣ ኣንቱም ጎይታና ንዓለም ፍጡር ኣይወሓዳን፣ ድሕሪ ኖህ ኣቦይ እዝጊ ኣትዩላ ቃል ኪዳን፣ ብድሕሬኹም ብኻይ መሓዘላ ናይ ምወለዳን፣ ቆቢዕ መሊሰን ደኣ ምኸዳ ናብ ስግዳን። ተፈጸመ። መምህር መኮንን ተስፋይ ኣብ ገጻት ፌስቡክ ካብ ዝሰፈረ። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።